كلتن سنة كلتشحن إسران كلتن بسرح ناب كولج عد غيح أبستن قصة أصنا الأوان أب قصر كولج تأكيبهم بزدرفو زنبورو تمهارو أغلبونا خصحبو غزي وسدو لومن نمننتهم أبزحتنا الأوان دما تمهارو رابع عامت كم زخونون نمودة عامت مصنع تاوت صحفاتهم كأربو خمس أنحون حابونا نابقوم كريمنا مستعزمنا يم دما أب قصهم قلني حقو سمعت كنا نبب كألنا مصنعته صحف تمهارو عمود أتعامت زقربو مزازم نايتي نويح أكاديميو تمرتميوم تمهارو مستعود تمرتم مستأسسر أرست بممرات نعمت مملأتا أدلايز بهالمصنعتي بمكياريوم تحستهم عمود أتا بملك مدرة نامم خنانو من محبر سب كولجين زغربوهم إز غرب مصنعته صحف زي قبو سنفلت أتوا أقاب حلو إزدارو بمخانو أكداسي كفرم عمود أتا لما إز مصنعته صحفات زي بملك مصحف تحاتيمو أبكب حتات نينوسا كف عودة تمرتي تقميتو نقد سالي كموكس خويني يقلقل نلومن بقار زخبركم تعذبتنا مستن أبزع عمتزي أب كولج عد غيح كابز غربام إتن أو نص وكف عودة مرتي بلوس التباهيلن استراوحة مصنعتها وصحفات زكايا نايو حتير على كنقرب لكم هنا سنة مكتتال مجمرتا شميوانس كستبال هاب ديبارتمنت اوف اكاونتينج تصنعكم مصنعتها بزعبا طاقه جنزب ني individuals مالتي ني ولك سب مالتي زدفافان مصنعتها مبزحته مصنعتات باكاونتينج زكايد بزعبا تكالات بزعبا كوربوريشنز قالي كله مصنعتات مالتي بزعبا طاقه جنزب ني حدو ني ولك او سب جنس مصنعت خايد يفلتني مالتي جي نغرتخا بتعمي قداسي بيوتنا كل سبس بطاقه جنزبنا زمحدر السودافا فين خصنعت مصنعتات اوبجكتيف نيت مصنعت انتايرو تسب كمي اطاما اتاويون وصايتاتون مستي دوموز رخبوسي كمي محدرو ابت ني ايرتراوين مالتيو نيتم سرحتني هذا السر حساب مالتيو انت يفلطولو بزعبات ني اطاما ገንዘብ انت عانت طوايا لو ني طاما ገንዘብ كايله صنعي مالتيو ستاساسيتي اوبجكتيف كاتخون دلخا انتي ني سمارت فون ابلكيشن سريحه مالتيو طاما ገንዘብ تطقمي لمالتين نسب مالتي تا سمارت فون ابلكيشن كا ني كل وصايتات كان اتاويتات كان معالتاوي هيوت كا تغبرو كم لوج يرال كخمزني اكاونتينج اسرارحه تمزغب مالتيو كل عينات اتوالو بتغرنيا تكون تخلا بانجلش تكون تخلا نتسبس حاجازي سيمبل اخا يوزر فريندلي يري سريحه بتعمخا طقميت تكون الى حسيبه مالتي اوكي مجمرة شمي دغول ابراهيم بان كاب ديبارتمنت اوف ايكونومكس اند فاينانس انا عايزين مسيزلو منصاتاو صحفي دما زعبا لايفليهود دايفرسيفيكيشن ويكا حبشاوي مناوبرو ناي ودسب كابينا بي دايفرسيفايد يكون زبلي جي قند علاماكو تي نتي قندي صلوت زبالو ويكا تم مين ديترمينانت فاكتورز زبالو نعم على لي خا موصاي نايتي دايفرسيفيكيشن مالتي تي قنديس تي مبقل نايتي حسابي كابتي عناتي عدي زمركوس مالت انا بدبارو مستافت كبابي يزريو يو تمركيسو مالتي ونيتو ابزح جوان حرشا اطت كم تزل يكونن زلو مالتي كم ناي قدم يكونن تهزبنا تحرستاي زبال كم ناي قدم يكونن كمتي اطتناتي يكونن زلو مالتي انجي زي حرش اذا حرستاي زي اب حرشا تراي ديبن كوينو هنا براي كلني نحوارو ونيتو مسو زخيد نتي هوتو خم حيشل زغل كالي هوت كدللو مالتي اجي كون خيد كافت حرشا هوت تخوينخا كافت حرشا دوص نغرات يزدلي
مالتهم حجي نعم نتهم main determinant factors مللايتها كند علامة مالتي كاو خا قصيلات خالاي علامة قون مساخة كتي constraint ويكات محلقاتات نعم كاب حرشة وصاي نبكال عينة activity هيوت نخي كودو زعقتهم نجرات نعم كا بيك مبار مالتي ويكا مللاي مالتي شو عمود داتا نزخلتي مثلا لها نزخلتي ونجرات نتهم determinants بحالو نتهم constraints بحالو مثلا لها ما عمود داتا انتاي نتي government ويكا نتي ملكوتا أكل انتاي policy implication تب ويكا انتاي recommend خبرالو نتهم مدانا نتهم كاندي صلوتي variables بحالو نعم أدرس نمقبر انتاي نجارات كبرالو منجستي بتزمل كوتا أكل عموداتها زين علاماتها مالتي أجي أفتح برات الصوات انتهالو بزمز نعتاو صحف تي نايت حرستاي تي عندي محلقاتهم مستللة توم نتي حرستاي ما توم نعو عندي صلوت ويكا determinant factors نفتي نابنت كاب on farm نيرو ناب off farm ويكا كاب أب حرشات راي نيرو كاب حرش هواز أي تحرستاي diversified ويكا ونقولني خير ندحر تقوينه توم variables توم significant variables غيركا مثلا لنايم منجست نزيوم علولي محجاز ويكا نعم كم مبال مالتي نعم سلت هلليم زلوا توم variables منجست نعم أدرس جبر لهم مالتي جي أفتح أقوله تهزبخا نبعل بمنجست رايز يكونه كما تهزبخا بسمينارات غيركاريو قالنا غيركاري نتناتهم تصقمات بولك أو شجراتهم فتحوا خلو مالتي مجمرتا سمي فتح خبران بحل ديبارتمنت إلى اسم مالتي إذا بيبر مجمرتا are staff functional and technical requirement for the development of the CBSS digital library أتبل هجي بحفشة زي كولج زنحنا مالتي كم higher education حدا ستاندرد زخونة digital library نخلو إلنا إنا تا بيبر discover كنقبر دلنا مالتي هجي إذا أبز كولجز بزحت تمهارو يمزلو بزحت مصحف تخون بوزو دليلو حجي إذا نحنا CBSS digital library خلك تستاندرد كحزو زلو حدا digital library نقولوا إلنا إنا تبقيسنا مالتي أفت فانكشنالون تكنيكالون فانكشنالو خنبل كلنا حجي تبحفش أفتي كريت كتقبرو خلقات بوكوس داونلود كابي إنترنت مالتي شعوم مانج تقبرو مانج مسقبر كخا أما عراري خا بريزيرف ويدما تعقبه مالتي بزوم ستودنتس هاب CBSS زلو أكسس نخقبر مالتي كاو كلا أيكا كلا أوبجكتيف سناتها أفت تكنيكالي أفت سوفتوير يكون ستاندرد زخون سوفتوير نوع زخون هاردوير كم بعد روتورس دينا خنولهم سيرفرس سكانرس نحدد ديجيتال لايبرري زليا مالت كم سال ساي اوبجكتيفز كا ذكلتي فانكشنال اند تكنيكال ريكايرمنت غيرها نتوم يوزر ساسفاين مغبار ويدما نزوم اب CBSS زلو نمعقاب تباهيلا ديسكفر كتكبر كيدا شعوب بحفشه ازيها نمتا يستواصيا اذا كم حدا هاير اديوكيشن سي ات ستاندرد زخونه سوفتوير كهلو لو ويدما ديجيتال لايبرري مانجمنت سيستم زبحال كله والله إلى تبقيسا مالتي. هاي مجمعات مدرسة سماء كاب Department of Library and Information Science كم لفتها كبرتها بيبرنا digital library بحبشة زلي ورا وعيرات وسالات كت discover كتقبل تبقيسها إذا نزي وحدات أساسات عمتها تقولوا ما بعدنا digital library أخذنا درو أتيو أو كل جات يبيرونه هجي انتهى يوزات اللي دلو كسا هجي تاجينا لنا تايتلفنا له مشكلات حاجات أزامين انتهى تبقى كركب نفس إنا كانت نفتنا أحبك بزوج تهجس تسفان قبل نعنا نخرجنا كون تمساسي كولج كارس كولجات إتسامحني thank you مجمرتا شمي ماكرا زمرت بحال Department of
سنسبن حبرتسبن تا مصنعتاዊ ጽሑፈይ ከዓ ብዛዕባ ናይ ቀደምን ናይ ሕጅን ዘሎ ናይ ውቃጦ ትሕዝቶ እያ ትብል እዛ ፔፐር ክትዳለወን ከላ መጀመርታ እቲ ዓውዲ ከም ኣብ ሕብረተሰብ ዘሎ ኮምፔር ኣብ ሕብረተሰብ ዘሎ ውድራት ዘጽናዕ ከም ምዃኑ መጠን እቲ ናይ ሕጂ ዘሎ ውቃጦ እቲ ናቱ ኣመጻጽኣ ከመይ ኢሉ መጺኡ ውቃጦ ክንብል ከለና ኦርዲናሪ ሰብ ወይ ዝኾነ ሰብ ክሰምዖ እንከሎ ከም ኖርማል ነገር እዩ ዝሕሰብ ግን ኣነ ከጽንዓ ከለኹ ብዙሕ ነገር ኣታሒዘ እጽንዐያ ንኣብነት ምስ ሕክምና ኣብ ናን ቪዚብል ቦዲ ፓርትስ ዝውቀጡ ሰባት እንታይ ዓይነት ሄልዝ ኢፌክትስ ኣለዎ ወይ ናቱ ኣሉታዊ ጽልዋ ከመይ ከመይ እዩ ካልኣይ ምስ ክሪሚናል ወይ ከዓ ምስ ገበን ኣታሒዘ ርእያ ዝበዝሑ ኣብ ፕሪዝን ወይ ከዓ ቤት ማእሰርቲ ዝርከቡ ሰባት ስኒ ናይ ውቃጦ ምልክት ወይ ከዓ ማሕተም ከም ዘለዎም እቲ ናቶም ከዓኒ ከም ናይ ግሩፕ ኮይንካ ከም ናቶም አይደንቲቲ ወይ ከዓ ከም ናቶም መግለጺ ገይሮም ዝሓስብዎ ከም ዝኾኑ ኣብ ሕይል ዝበሉ ሰባት ወይ ኣብ ግብዝና ዘለዉ ሰባት ከዓ ብብዙሕ ከም ዘጽንዑ ከም ዝጥቀሙሉ ብሓፈሻ መጀመርታ መሰረታዊ ትሕዝቶ ናይዛ ፔፐር እዚኣ ኣብ ውቃጦ እቲ ናቱ ትሕዝቶ ፕላስ ከዓ ኣብቲ ጾታን ኣብቲ ዕድመን ኣወዳዲረ ክሰርሓ ፈቲነ ሕጂ ዝበዝሐ ሰብ ርዩ ውቃጦ ዘለዎም ሰባት ኣወዳት እዮም ክብለካ ይኽእል እዩ በዛ ኣነ ዘካየድክዎ መጽናዕቲ ግን ዝበዝሐ ውቃጦ ኣዋልዴን ዝገብራ ማለት እዩ ሕጂ ኩሉ ግዜ ሲ እቲ ንሕና ንገብሮ ሲ the result of culture እዩ anthropologically ክንሪኦ ከለናስ እዚ ሕጂ ዘለናዮ current situation ወይ ከዓ ሕጂ ዘለናዮ ናይ ሕብረተሰብ ዘለናዮ ስቴቲ ካብ ቀደም ዝመጸ ኮይኑ ቀደም ሕክምና ዘየለን ከሎ availability ናይ ሕክምና ዘየለን ከሎ ከም መፈወሲ ኢሎም ዝጥቀምሉ ዘለዉ ዝነበሩ ሕጂ ግን ናብ ፋሽን ወይ ከዓ ናብ ሾው ኦፍ ዓይነት ዝኸደ ከም ዝኾነ ኮምፔር ኤንድ ኮንትራስት ገይረ ኣወዳዲረ ኣብ መወዳእታ እቲ ዝተቐያየረ ኣሰራርሓ ወይ ከዓ ትሕዝቶ ከመይ ከም ዝነበረ ካበይ ናበይ ከም ዝመጸ ከጽንዕ ክኢለ ስኪን ካንሰር ኣለርጂክ ምስናቱ ኣውደሎ ተሕብሪ እንታይ ዓይነት ኔጌቲቭ ኢምፓክት ከም ዘምጽእ መጀመርታ ተረዲእካ ክትገብሮ መጀመርታም ሽመይ ሙሴፍ ሳጽን በሃል ካብ ዲፓርትመንት ንግዳዊ ምሕደራን ህዝባዊ ምሕደራን ቢዝነስ ማናጅመንት ኤንድ ፐብሊክ አድሚኒስትሬሽን ማለት እዩ መጽናዕታዊ ጽሑፈይ ብዛዕባ ጽልዋ ናይ ፐርፎርማንስ ማናጅመንት ሲስተም ኣብቲ ናይ ሰራሕተኛታት ብቕዓትን ፍርያምነትን ኢና ትብል ከም ዝንፈልጦ ኣብዚ ሒዝናያ ዘለና ዘመን ቴክኖሎጂን መራኸቢታትን ብዕጽፊ ዕጻፈ ዝስጉመሉ ግዜ ዘሎ ግዜ እዩ እዚ ከዓ ንትካላት ኣብ ኩሉ ዓለም ዘለዋ እንታይ ክኢልዎን ኣብ ሓደ ግሎባል ማርኬት ወይ ከዓ ዓለም ለኻዊ ዕዳጋ ንኽሳተፋ ክኢልዎን እዚ እቲ ፖዚቲቭ ሳይድ ክኾን ከሎ እቲ ኣሉታዊ ሳዕቤን ከዓ እንታይ እዩ እቲ ኣብ መንጎ ዝነበረ ውድድር ብዓጸፋታት ምስኡ ዓብዪ ማለት እዩ ዝኾነ ትካላት ኣብ ዘለዋ ሃልየን ውፅኢተን ወይ ከዓ እቲ ዝህቦ ኣገልግሎት ኣብቲ ዕዳጋ ክሳትፍኦ ጀሚረን እዚ ሕጂ እንታይ ክኢልዎን ልዑል ምውድዳር ንኽህሉ ኣብ መንጎአን ሕጂ ኣብ ልዕሊ መወዳድርትኻ ካምፓኒታት ጸብለል ክትብል ተኾንካ ኮምፒቲቲቭ ኣድቫንቴጅ ንብሎ ኣብ ልዕሊአን ጸብለልታ ገለ ነገር ክህልወካ ኣለዎ ሕጂ ቀደም እንታይ ይግበር ነይሩ እቲ ተፍርዮ ፍርያት ትቕይሮ እሞ ኣብ ልዕሊአን ጸብለል ትብል ግን ከዓ ሞር ኣድቫንስ ትገብሮ ሕጂ እዚ በዚ በልክኻ ምዕባለታት ስለ ዘሎ ኩለን ሓደ ዓይነት ተመሳሳሊ ውፅኢት ከቕርባ ጀሚረን ስለዚ እቲ ኣብ ልዕሊ መወዳድርትኻ ዝሰርዓካ ነገር እንታይ እዩ ሰባት እዮም እቶም ሰራሕተኛታት ናይ ትካልካ ሕጂ ከመይ ጌርካ እቶም ትጥቀመሎም ሲስተምስ ከመይ ጌርካ ኣጸቢቕካ ኩሉ ዓቕሞም ናይቶም ሰራሕተኛታት ኣብ ግብሪ ተውዕሎ እዚ ፐርፎርማንስ ማናጅመንት ሲስተም ዝበሃል እሱ እዩ ብዙሓት ኮምፖነንትስ ኣለዎ ትሕዝቶ ኣለዎ ኣብ ውሽጡ ንኣብነት ዕላማ ስራሓት ምውፃእ ብቕዓት ሰራሕተኛታት ምግምጋም እዚኦም ሕጂ እንታይ እዮም ዝገብሩ ነቲ ሰራሕተኛ ዓቕሙ ኩሉ ኣብ ኣፍራይ ንምግባር እንታይ እንድሕር እኹልን ዘመናዊ ናውሌጅን ፍልጠትን ቴክኖሎጂን ዝዓጠቐ ሰብ እንድሕር ኣለካ ሰራሕተኛታት እንድሕር ኣለውካ
ኣብ ልዕሊ እዚ እቲ ኤክስፕሊሲት ንብሎ ወይን ከዓ እቲ ዘይቅዳሕ ኣድቫንቴጅ ካልኦት ፕሮዳክት ናትካ ከም ዝበልኩኻ ክቆድሖ ይኽእላ እየን ነዚ ሰብ ግን ክቆድሖ ይክእላን እየን ስለዚ እዚ እዩ ቀጻሊ ዝኾነ ሳስቴናብል ኮምፒቲቲቭ ኣድቫንቴጅ ዝበካ ቀጻሊ ዝኾነ ኣብ ልዕሊ መወዳደርትኻ ኣድቫንቴጅ ዝበካ እዚ እዩ እዚ ሲስተም ሕጂ እንታይ ዝገብር ንዕኦም ከመይ ጌርካ ዓቕሞም ኣለሊኻ ዝግቡእ ትሬኒንግ ኤንድ ዲቨሎፕመንት ዘድልዮም ተኾይኑ ዝጎደሎም ነገር ተሎ ትምላእ ኣሎ ማለት እዩ እዚ ዓብ ጽልዋ እቲ መጽናዕተይ እንታይ ረኺቡ እዚ ሲስተም እዚ ዓብ ጽልዋ ኣለዎ ኣብቲ ብቕዓትን ፍርያምነትን ናይቶም ሰራሕተኛታት ስለዚ ስፔሻሊ ኣብ ኣስመራ ብሪወር ሼር ካምፓኒ ወይን ከዓ ኣስመራ ቢራ እንደ ጌርያታ ኬዝ ስታዲ ሰራሕተኛታት ኣብ ኣስመራ ቢራ ዘለዉ ሕጂ ነዞም ኮምፖነንትስ ሙሉእ ተሰማሚዖም ሎም ጽልዋ ከም ዘለዎም ኣብ ብቕዓቶምን ኣብ ፍርያምነቶም ጽልዋ ኣለዎም ኢሎም ተሰማሚዖም ሎም ማለት እዩ መልእኽተይ እንታይ ኣቶም ቶፕ ማናጅመንት ኣብ ዝኾነ ትካላት ዘለውቶም ዓበይቲ ኣማሓደርቲ ወይን ከዓ እቶም ማናጀራስ እዚ ክፈልጡ ኣለዎም እዚ ፐርፎርማንስ ማናጅመንት ሲስተምስ ጽልዎ ማዕርኽ እንደይ ጽልዋ ከም ዘለዎ ማዕርኽ እንደይ ኣድቫንቴጅ ከም ዘለዎ ጽቡቕ ጌሮም እንድሕር ተረዲኦሞ እቶም ራይት ቫሪያብልስ ዝበሃሉ ወይን ከዓ ነቶም ኮምፖነንት ዝበልካ ኣብ ውሽጡ ዘለዉ ረቑሒታት ብግቡእ ኣብ መዓላ ውዒሎም ከመይ ጌሮም ዝበለጸ ካብቶም ሰራሕተኛታት ክረኽቡ ይኽእሉ ይፈልጡ ማለት እዩ ስመይ ሲልቫን እየ ብበሃል ዘጽናዕኮ መጽናዕቲ ኸኣኒ ምቅያራት ኣብ ቋንቋ ትግርኛ ካብ 1890 ክሳብ 2022 ክሳብ ዘለናዮ ማለት እዩ ክምርምር ኣለኹ ኣጽኒዐዮ እቲ ክጽንዖ ዝደረኸኒ ምኽንያት ቋንቋ ትግርኛ ቅድሚ ሕጂ ተጸኒዑ ይፈልጥኒ ብፍላይ ከዓ ኣብቲ ምቅያራት ናይቲ ቋንቋ ዋላ ህዝብና እውን ብዙሕ ኣየስተብህለሉኒ ብኸምኡ ኣነ ኸኣኒ ክምርምሮ ወይ ናብ ህዝቢ ክሪኦ እዩ ተቐንዲ ዕላማ ንዕኡ ከጽንዖ ምድላየ እቲ ትሕዝትኡ ከዓ ሓሙሽተ ክፋላት ናይ ላንጉዌጅ ናይ ቋንቋታት ኣለዉ ንሳቶም ከዓ ኣብ ድምፂ ምቅያራት ኣብቲ ስትራክቸር ናይቲ ኣብ ሰንተንስ ማለት እዩ እቲ ናይ ኣዘራርባና ትፍለው ናይቲ ዘራርባስ ኣብቲ ስትራክቸር ምቅያራት ኤንድ ኣብ ቃላት ናይ ምቅያራት ካልእ ከዓ ኣብ እቲ ቋንቋ ሚኒንግ ወይ ከዓ እቲ ሚኒንግ ትርጉም ናይ ቃላት ምቅያራት ካብ መጀመርታ ካልእ ትርጉም ነይሮስ ሕጂ ከዓ እቲ ትርጉም ናይቲ ቃላት እንዳተቐያየረ እዩ ዝመጽእ ዘሎ ኣብ ከምኡ ተመርኪሰ ነቲ ቋንቋ ክምርምሮ ክኢለ ማለት እዩ እቲ ኣስተዋፅኦ ኣኮ መጀመርታ ነቲ ህዝቢ ክሪኦም ከስተብህለሉኒ ካልኣይ ነገር ከኣኒ እቲ ቋንቋ ምቅያራት ናይ ትግርኛ ምቅያራት እቲ ቋንቋናስ ማዕርኽ እንደይ ይምዕብል ኣሎ ኣበይ በፂሑ ኣሎ ካበይ ናበይ ደረጃ ሰጊሙ ኣሎ ንኽንሪኦ እዩ ትቐንዲ ኣስተዋፅኦስ ንሱ እዩ ኣብቲ ሪኮመንዴሽን ዘቕረብናዮ እኮ መጀመርታ እታ ብዛዕባ ካልእ ቋንቋታት ናይ ኤርትራ 9 ቋንቋታት ዘለና ክምርመሩ ንሚኒስትሪ ትምህርቲ ምሕፅን ተቕሪብና ኣለና ማዕርኽ እቲ ተዓፃፃፍነት ናይቲ ቋንቋ ናይ ምዕብል ከም ዘሎ ክነስተብህለሉን ከዓ ተማሕፂና ኣለና ሓራይ መጀመርያ ስመይ ዮሐንስ ክፍላይ ይባል ካብ ዲፓርትመንት ኦፍ ሂስትሪ ማለት እዩ ስለዚ ናትና መጽናዕታዊ ጽሑፍ ከዓ ብዛዕባ ምስጓግ ኤርትራውያን ካብ ኢትዮጵያ ዘምጻሎም ሳዕቤናት ናይ ቆጠባ ኹን ናይ ማሕበራዊ ህይወት ከምኡ ናይ ስነ ኣእምሮ ማለት እዩ ስለዚ ኣብቲ ናይ መጀመርያ ወራር መንግስቲ ኢትዮጵያ ብዙሕ ክሳራታት ዘምጻሉ ነቶም ኣብ ካብቲ ኩናት ድሕሪ ሓደ ዓመት ኣብ 1999 ብዙሓት ልዕሊ 70,000 ዝበፅሑ ኤርትራውያን ካብ ኢትዮጵያ ይስጎጉ ማለት እዩ ስለዚ ታ ፔፐር ወይ ታ መጽናዕታዊ ጽሑፍ ኣብ ምንታይ ፀቕጣት ተዘንቱ ኤርትራውያን ካብ ኢትዮጵያ ምስ ተሰጎጉ ኣብ ኤርትራ እንታይ ዓይነት ብድሆታት ኣጓኒፎም ናይ ቆጠባ ማሕበራዊ ህይወት ከምኡ ናይ ስነ ኣእምሮ ማለት እዩ እንታይ ትብል ሕጂ ሓፈሻዊ ኣብቲ ብቐድሚ ተሪእናያ ኤርትራውያን ካብ ኢትዮጵያ ዝተሰጎጉሉ ምክንያት ስለምንታይ መንግስቲ ኢትዮጵያ ንኤርትራ ክሰጎም ክኢሉ ኢንተርናሽናል ኮሚኒቲ እንታይ ዓይነት ሪስፖንስ ይቡ ነቲ ምስጓግ ናይ ኤርትራውያን ካብ ኢትዮጵያ መንግስቲ ኤርትራ ንባዕሉ እንታይ ዓይነት ሪስፖንስ ይቡ ትዝነበረ ብድሆታት ኣብ መንገዲ ካብ ኢትዮጵያ ተሰጎም ናብ ኤርትራ ክመጽኡ ከለዉ ዝነበረ ጸገማት
ናይቶም ዝሰጉ ማለት እዩ ስመይ ሰናይት ቀለተ ይበሃል ካብ ዲፓርትመንት ናይ ሂስትሪ እዛ ዳልና ዘለና ፔፐር ከም ዝኽብሎ ዝጸንሐ ብዛዕባ ጽልዋ ናይቶም ካብ ኢትዮጵያ ዝተሰጎጉ ኤርትራውያን ትገልጽ እጂ እዚ ኢንትሮዳክሽን ፓርት እንዲ ክነግር ጸኒሑ ካብተን ረኺብናየን ዘለና ርኽበታት ድማ ማሕበራዊ ጽልዋታት ዘጋጠሞም ንዖም ወይ ድማ ቁጠባዊ ጸገም ከምኡውን እቲ ሳይኮሎጂካል ወይ ድማ ስነ አእምሮዊ ጸገም ዘጋጠሞ እዩ እጂ ኣብቲ ማሕበራዊ ጸገም እንድሕር ኢና ንኣብነት መጀመርታ ካብኡ ናብ ዝኽመፁ ከለዉ ብሓደ ይኮኑ ተሰጊጎም ንኣብነት ቶም ፋሚሊ ሲ ብጥርንፍቲ እታ ስድራ ቤት ኣይኮነትን ናብ ኤርትራ መፅያ እዚ ከዓኒ እዚ ምብትታን ናይ ስድራ ቤት ኣስዒቡ ማለት እዩ እዚ ምብትታን ናይ ስድራ ቤት ድማ ቶም ወለዲ በይኖም ኮይኖም ቶም ደቆም ድማ ከምኡ በይኖም ኮይኖም ስለዚ ብጣዕሚ ጸገማት ነይሮም ማለት እዩ እዚ ካልእ ከዓኒ ዳይቨርስ ኤንድ ሪማሪጅ ኢልና ዘቐረብናዮ ቶፒክ ነይሩ ኣብኡ ከዓኒ ዝተፋትሑ ነይሮም ማለት እዩ እዚ ከዓኒ ብምንታይ ዘጋጥም እታ ሰበይቲ እትተርፍ እቲ ሰብኣይ በይኑ ናብዚ ይስጎግ ወይ ድማ እቲ ሰብኣይ በይኑ ኣብኡ ይተርፍ እታ ሰበይቲ ድማ ትመፅእ ስለዚ እዚ ነገራት እዚ ከዓኒ ነዊሕ እዋን ብቲ ዝነበረ ናይ ኩናት ነገራት ብሓደ ክራኸቡ ስለዘይከኣሉ ንሶም ኣብ ዘለዎ ቦታ ኮይኖም ከም ብሓድሽ ናብ ዳግማይ መርዓ ከም ዝጓነፉ ገይርዎም ማለት እዩ ካልእ ነገር እንድሕር ኢና ብሓፈሻ ማሕበራዊ እቶም ኣምቸ ተባሂሎም ዝመፁ ካብ ኢትዮጵያ ዝተሰጎጉ ኤርትራውያን ማለት እዩ ኣብዚ ምስ መፁ ኣብቲ ማሕበራዊ ነገር ዝኾነ ምስቲ ህዝቢ ዝነበሮም ምትሕብባርሲ ብድሆታት ነይሮም እዩ ንኣብነት ሕጂ ሽሞም ኣምቸ ተባሂሎም ዝፅውዑ ነይሮም እጂ ኣብቲ ዝገበርናይ ኢንተርቪው ገሊኦም ሰባት ኣለዉ ብጣዕሚ ዝፈተውዎ ዝተቐበልዎ ገሊኦም ድማ ብጣዕሚ ዘይፈተውዎ ከም ዘለዉ ካልእ እንድሕር ኢና ኣብቲ ሳይኮሎጂካል ወይ ድማ ስነ ኣእምራዊ ነገራት ዘጋጠሞም እዩ ኣብዚ ከዓኒ ኣብ ኢትዮጵያ ከለዉ መብዛሕትኦም እቶም ኣብ ፅቡቅ ስታታ ዝነበሩ ወይ ድማ ኣብ ጽቡቕ ናይ ስራሕ ቦታ ዝነበሩ ኤርትራውያን እዮም እዚኦም ክስጎጉ ከለዉ ወላ ሓንቲ ነገር ተሰኪሞም ክመፁ ኣይተፈቕደሎም ስለዚ ኣብ ኤርትራ ምስ መፁ ከም ብሓድሽ ምስ ህዝቢ እዚ ክሰማምዑ ምስ ህዝቢ እዚ ከም ብሓድሽ ስራሕ ክኸፍቱ ተገዲዶም ስለዚ ኣብዚ ሲ ዓበይቲ ሆቴላት ነይሮም ኣብኡ ኣብዚ መፅኦም ጠቕላላ ዘይብሎም ምስ ኮኑ ምስቲ ዋላ መንግስቲ ናይ ስራሕ ዕድላት ይኽፈት ከዓኒ ምስኡ ተኣተው ኣይከኣሉን ክቕበልዎ ስለዘይከኣሉ ስነ ኣእምራዊ ፀቕጢ ፈጢሩሎም ኣብዚ ከዓኒ ተስፋ ምቑራፅ ነይሩ እዚ ተስፋ ምቑራፅ ናብ ጭንቀት ዘምርሓሎም ሰባት ዝተፀለሉ እውን ነይሮም ካብኡ ሓሊፉ ናብ ሞት ዝኸዱ እውን ነይሮም ንኣብነት መብዛሕትኦም ቶም ብኢኮኖሚ ኢልና ሳምፕን ዘውፃናሎም ሰባት ከባቢ 6 ወርሒ ከም ዝፀንሑ ካብኡን ላዕሊ ግን ክፀንሑ ከም ዘይከኣሉ ብሰንኪቲ ስነ ኣእምራዊ ፀቕጢ ገሊፅና ኣለና ማለት እዩ ካልእ ብዛዕባ እቲ ኢኮኖሚካዊ ኣሎ ንስኻ ክትገልፆ እያ ማለት እዩ ሓራይ መጀመርታ ሽመይ ሻነት ዮሃንስ በሃል ካብ ዲፓርትመንት ሂስትሪ እዛ ኣዳሊናያ ዘለና ፔፐር ብዛዕባ ፅልዋ ናይቶም ዝተሰጎጉ ኤርትራውያን ካብ ኢትዮጵያ ማለት እዩ ቀንዲ ትሕዝቶና ከዓ ብዛዕባ ቁጠባውን ማሕበራውን ፅልዋ ማለት እዩ ሕጂ እቲ ቁጠባዊ ፅልዋ ክንሪኦ ከለና ማለት ብሓፈሻ ቅድሚ ምምፅኦም ኩሉ ንብረቶም ተሃጊሩ እዩ እቶም ኤርትራውያን ኣብ ኢትዮጵያ ዝነበሩ እዚ ምህጋር እዚ ከዓ ብዙሕ ጠንቂ ኣምፂሎም ማለት እዩ ንኣብነት ዝኾነ ወላ ኣብኡ ዝኾነ ሌጋል ዝኾነ ኣቶርኒ ወይ ዝኾነ ሰብ ነቲ ንብረት እቲ ክሕዘሎም ዝኽእል ወይ ናቶም ባንክ ኣካውንት ድዮም ካብኡ ድዮም ገንዘቦም ሒዞም ክመፁ ወላ ሓደ ከምስታት ዕድል ስለ ዘይረኸቡ ኩሉ ንብረቶም ሃጊሮሞም ኣብዚ ምስ መፁ ምስ ተሃገረ ኩሉ ንብረቶም ብዙሕ ፀቕጢ ገይሩሎም ብዙሕ ናይ ስራሕ ዕድል ስኢኖም ማለት እዩ እዚ አንኢምፕሎይመንት ዝብል ፅልዋ ገብረሉ ማለት እዩ ወላ እንታይ ከኣሎ ምስ መፁ ኣብዚ ከዓ ወላ ናይ ስራሕ መንግስቲ ይኽፈዳ እምበር ተኣሽሙ ኮይኖም እቶም ህዝቢ ሲ ናቶም ትካላት ዝነበሮም ናቶም ሆቴል ዝነበሮም መፅኦም ኣብዚ ኣብ ትሕቲ ሰብ ኮይኖም ክሰርሑ ኣይከኣሉን እዚ ንባዕሉ ሓደ ካብቲ ጠንቂ ዘስዓበ ማለት እዩ and ካልኣይ ከዓ ሳልሳይ ከዓ ብዙሓት ከም ዝተሰደዱ ማለት እዩ ብዙሓት ኤርትራውያን ብሰንኪ እቲ ዝወረደ ናይ ቁጠባ ፀገም ንኽስደዱ ሲ ተገዲዶም ማለት እዩ ከም ተወሳኺ ነዚ ከዓ ብዙሕ ህዝቢ ናይ ክምርኮስ ተገዲዱ ኣብ ናቱ ሪላቲቭ ድዩ ኣብ ናቱ ዝኾነ ዝምድና ዘሎ ወላ ጎረቤት ይኹን ብዙሕ ካብኡ ነሰሲቲ ይቕበል ምክንያቱ ወላ ሓንቲ ኣስተዋፅኦ ዝኾነ ገንዘብ ሒዙ ስለዘይመፀ ብዙሕ ቁጠባዊ ፅልዋ ከም ዝገበረ እውን ፋርደር ኣፅኒዕና ማለት እዩ እዚ ብሓፈሻዊ እቲ ናይ ፅሑፍቶና መልእኽቲ እዩ بمجمرتا شمي عاود تكيبال كاب ديبارتمنت اوف جيوغرافي لومي عملت زدالو خمس نقاط صحف اب اسسمنت اوف افورستيشن ان فورست كفر ان ايرترا using remote sensing and GIS a case study of زغبت بال غمغما وحفشاو غمغما وشفنا ناي اغرابن
ዝካየድ ናይ ምግራብ መደባትን መጽናዕትኻ ብሪሞት ሰንሲንግ ወይ ድማ ናይ ርሑቕ ምርምርን ብጂአይኤስ ሶፍትዌር ናይ ኮምፒውተር ብምጥቃም ብፅብ ዘለኻ ኣብ ሓደ ዓዲ ሎካሊ ማለት እዩ ዝግብ ዝበሃል ቦታ የካይድዮ ቀንዲ ዕላማ ናይዚ መጽናዕታዊ ጽሑፍ 4 ዝተፈላለዩ ዓበይቲ ኦብጀክቲቭ ወይ ድማ ዕላማታት ነይርዎ ካብኡ ቀዳማይ እቲ ዕላማ ወይ እቲ መጠን ንቕሓት እቶም ነበርቲ ዓዲ ኣብቲ ምዕቃብ ናይቲ ኣግራብን ናይቲ ከባቢኦም ዘሎ ምልማዕን ዘካይዶ ንጥፈታት መጠናቶም ንቕሓት እዩ ካልኣይ ድማ ሸፈነ ግራብ ካብ 2000 ዓመተ ምህረት ጀሚሩ ክሳብ 2018 ዘሎ ናይ 18 ዓመታት ፍልሊ ዝተኻየደ መጠን ምግራብ ዘካይዶ ሸፈነ ግራብ ብኤንዲቪአይ ዝበሃል ሜተድ ብምጥቃም ኣካይደ ማለት እዩ ካልእ ድማ ዝተፈላለዩ ስቴክ ሆልደርስ ወይ ድማ ዞም ተዋሳቲ ኣካላት ኣለው ሚኒስትሪ ሕርሻ ሚኒስትሪ ትምህርቲ መሬት ኣካባቢ ማይን ዘካይዶ ንጥፈታትን ካልእ ንዑ ነቲ ናይ ምግራብ መደባት ከላይ ብኸመይ መገዲ ወይ ድማ ነቲ ሳይት ሲታብሊቲ ዝበሃል ምርጫ ቦታታት ብኸመይ መገዲ ካይዶ ወይ ድማ ብኸመይ መገዲ ክካየድ ፀኒሑ ንዑ ዝምልከት ንእሽተይ መጽናዕቲ ካይደ ነገር መገዱ አንድ ካልእ ድማ ክሳብ ሕጂ ሓፈሻዊ ዝተኻየደ ሓፈሻዊቲ ምልማዕ መደባት ማለት እዩ ክሳብ ክንደይ ኣብ ኤርትራን ብሓቢኻ ኣብ ንኡስ ቦታታት ከም ኣብ ዓዲ ወሪድካ ዝተኻየደ መጽናዕቲ ቅድሚ ሕጂ ስለዘይነበረካ ንኸምኡ መበገስ ክኸውን ከዓ እቲ ቀንዲ ዕላማታት ማለት እዩ ኣብቲ ቀንዲ ፋይንዲንግ ወይ ድማ ቀንዲ ትረኽበታት ናይ እዛ መጽናዕትካ ብዓብዩ ኣብ ሃገርና ኤርትራ ማለት እዩ ቅድሚ 100 ዓመት ናይ 30 ሚእታዊት ዝተሸፈነ መሬት እዩ ነይሩ ብኣግራብ ማለት እዩ ኣግራብ 30 ሚእታዊት ናይ ሃገርና ኣግራብ ሸፊንዎ ነይሩ ድሕሪ ዝተፈላለዩ መግዛእታት ወላ ዝተፈላለዩ ናይ ምብራስ ንጥፈታት ግን ናብ ትሕቲ 1% ሸፈነ ግራብ እዩ ዝርከብ ኣብዚ ግዜ እዚ ማለት እዩ ስለዚ ኣብዛ ቦታ እዚኣ ዝግብ ዝበሃል ዓዲ ግን ካብ ከባቢ 98 ዓመተ ምህረት ጀሚሩ ክሳብ ዝሕጂ ሎማዓንቲ ማለት እዩ ብደቂ ዓዲ ብፍላይ ብዋርሳይ ካሎ ተማሃሮ ክረምታዊ ዝተፈላለዩ ንጥፈታት እንዳተኻየደ ናይ ከባቢ 10.25 ሚእታዊት ምውሳኽ ኣርዩ ማለት እዩ ኣብ 18 ዓመታት ማለት እዩ ስለዚ ብመንፅር ናይ ዝኽንረ ከሎ እቲ ረኽበታት ናይ እዚኣ ደረጃ ንቕሓት ናይቶም ነበርቲ ዓዲ ብደረጃ መንግስቲ ይኹን ብደረጃ ኣነባብርቲ ዓዲ ኣብ ኣዝዩ ፅቡቕ ኩነታት ከም ዘሎ ምክንያቱ ዕቁብ ሕዛት እዩ ዝኾነ ሰብ ጥሪቱን ኣብዩ ፍርኒዩ ዋላ ንሱ እውን በዓሉ ቀንጢቡ ልሙዕ ወይ ዝተጠጣ ኣግራብ ቆሪፁ ንኻልእ መዓላታት ኣይጥቀመሉን እዩ ኣብ ምሕዋስ ናይዚ ሸፈነ ግራብ ዓብዪ ኣበርክቶ ለዎም ቶም ዓዲ ማለት እዩ ካልእ እቲ ማእተታዊ ንጥፈታት ወይ ድማ ክረምታዊ ንጥፈታት ንምግራብ ዝካየድ ዘሎ ዓብዪ ውፅኢት ከም ዘርአየ ማለት እዩ ቀሊል ኣይኮነን ኣብ ዓመት 0.59 ኪሎሜትር ትርቢዒት ስኩዌር ኪሎሜትር ስኩዌር ስፍሓት የርሎ ቀጻሊ ይውስኻሉ ማለት እዩ ስለዚ በዚ መገዲ ዝሕር ቀፂሉ ኣብ ሓደ ዓዲ ጥራይ ዘይኮነ ተወሲኑ ክተርፍ ናብ ከባቢ ዓዲ ከምኡ ዳብለውን ደረጃ ብሃገር ደረጃ እውን ከስፋሕፍሕ ዝኽእል ምዕቃብ ኣግራብ ይረአ ኣሎ ማለት እዩ ካልእ እውን ብደረጃ መንግስቲ ክረአ ከሎ ክሳብ ሕጂ ዘለዎ ሽግራት ማለት እዩ ብዓብዩ ብደረጃ ሃገር ከም ዘኽለኩም ፅንሑ ብገምጋም ዳ እምበር عمق زبالة نبتحت وريد استخدم مصنع تاسك ساعة هلا إذا مصنع زخا بعبيو ما بجس خون بنوس درجة عدد جميل له كاو بنوس زباطات كم دالة بما بزباطات أو خان بهاجر كخيس لزغل كما بجس درجة وين كم مثال كوين خجل قريب له معاتي